ኣዳሊናልኩም ዘለና መደብ፣ በቲ ጥዑም ደሃየን እንዳቃነያ፣ ነቲ ግርማ ባሕርን ደሴታትን ዝያዳ ድምቀት ዝህብኦ፣ ኣብ ማያት እውን እንዳንሳፈፋ ዝነብራ ኣዕዋፍ ባሕሪ እዩ ክኸውን። ሰላምታና ኣይረሳዕናን ክቡራት ተዓዘብትና። ንኣገዳስነተንን ዕቃበኤንን ኣዳላዊኡ ሃይለ ሃይለሚካኤል እንታይ ኮን ይብለና ኸውን? ናብኡ ከብለኩም። ነቲ ብድምጺ ማዕበላትን ንፋሳትን ዝተባሕተ ገማግም ባሕርን ደሴታትን ንግርምኡ ንምጽባቕ ብዜምአን እናቓነያ ኣብ ሰማያቱ እናዛወና ኣብ ባሕርታቱ እናንሳፈፋ ንግዳዊ ጽባቐኡ ንምድማቕን ንሓለውኡ ዝተላእካ እየን ክትብለን ትደፍር ኣዕዋፍ ባሕሪ። ኣዕዋፍ ባሕሪ ኣብ ባሕርን ገማግምን ደሴታቱን ዝነብራ ኮይነን፣ ኣብ ባሕሪ ዝነብሩ ህይወታውያን ብምምጋብ ድማ መስርሕ ህይወት የሰላስላ። እዘን ኣዕዋፍ ነቲ ኣብ ኣካላተን ምስቲ ዝምገብኦን ዝሰትይኦን ማይ ባሕሪ ዝኣቱ ጨው፣ በቲ ዝውንንኦ ጽክታት ጨው የውጽኦኦ። ብተወሳኺ እውን እተን ኣብ መዓሙቕ ማያት ዘንሳፍፋን ዝንቆታን ኣዕዋፍ፣ ዝተላገበ ኣጻብዕቲ እግረንን ግለግለአንን ኣብ ባሕሪ ከንሳፍፈንን ኣብ ውሽጢ ማይ ተነቒተን ብፍጥነት ዓሳታትን ካልኦት ህይወታውያን ባሕሪ ንኽሕዛ የኽእለን። ኣዕዋፍ ባሕሪ ክበሃል ከሎ፣ ከምቲ መጀመርታ ሽሙ ዝሕብሮ፣ ኣዕዋፍ ናይ ባሕሪ ኮይነን፣ ኩሉ እቲ ናተን ህይወት ዝተሓሓዝ ድማ ምስ ባሕሪ ዝተኣሳሰረ ማለት እዩ። ንኣብነት፣ እዚ ኩሉ እቲ ህይወት ናተን ክንብል ከለና፣ እቲ መነባብሮ ናተን ቀዳማይ ካብቲ ፊዲንግ ቢሄቨር ናተን ማለት እዩ። ፊዲንግ ቢሄቨር፣ እቲ ድምገባሉ መግቢ ማለት እዩ። እቲ ድምገባሉ መግቢ ክንብል ከለና፣ ሕጂ ኣብቲ ከባቢ ባሕሪ መጺአን እየን ድምገባ፣ ወይ ውጽኢት ናይቲ ባሕሪ እየን ድምገባ ማለት እዩ። ካልኣይ፣ እቲ ናተን እቲ ድወልዳሉ ቦታ ማለት እዩ። ድወልዳሉ ቦታ ክንብል ከለና ሕጂ ወይ ኣብ ሾር ወይ ከኣ ኣብ ደሴታት እየን ድወልዳ ማለት እዩ። ኣዕዋፍ ባሕሪ ብመሰረት ዝምገባሉ ክፋል ባሕሪ ኣብ ክልተ ዝኽፈላ ኮይነን፣ ኣዕዋፍ ገማግም ባሕሪ ማለት ሾር በርድስን ኣዕዋፍ ዓሚቕ ባሕሪ ማለት ቱሪስት በርድን ተባሂለን ዝኽፈላ ኮይነን፣ ናብ ገማግም ባሕሪ ብምምጻእ መግበን ዝምእርራ ኣዕዋፍ መሬትን ደሴታትን ከም ሳልሳይ ክፋል ክጥቀሳ ይኽእላ። ዝርግሐን ዓይነትን ኣዕዋፍ ባሕሪ ምስ ግዳማውን ውሽጣውን ቅርጺ ባሕርን ዝውንኖ ጸጋታትን ይተኣሳሰር። በዚ መሰረት፣ ቀይሕ ባሕሪ ኤርትራ ኣስታት 3350 ኪሎ ሜተር ዝዝርጋሕ ገማግም ባሕርን ደሴታትን ስለ ዝውንን፣ ከምኡ እውን ኣስታት 360 ዝኾና ደሴታትን ቀረባ ዕምቀት ዘለዎ ማያት ስለ ዝሓቁፍ፣ ዝበዝሓ ኣዕዋፍ ገማግም ባሕሪ ይርከብኦ። ሕጂ ብሓፈሻ እቲ ዝርግሐ ናተን ወይ እቲ ዲስትሪቢዩሽን ኤንድ ኣባንዳንስ ኢልና ንሕና ንገልጾ ማለት እዩ። ብጣዕሚ እዚ ቀይሕ ባሕሪ ናይ ኤርትራ ዝተፈላለዩ ኣዕዋፍ ባሕሪ ኣለዋና ማለት እዩ። ከባቢ 237 ዝኾና ዓሌታት ኣዕዋፍ ኣለዋና ማለት እዩ። ብዘይ መግቢ መቸም ዝኾነ ፍጡር ክነብር ኣይክእልን እዩ። ምኽንያቱ መግቢ እቲ ቀንዲ መሰረታዊ ነገር ስለ ዝኾነ። ኣዕዋፍ ባሕሪ እውን ኣብዛ ናይ ውድድር ዓለም ንብዙሕ ወለዶታት እናማዕበለ ዝመጽእ ብዙሕ መስርሕ ፍልቀት ዝሓለፈ ፍሉይ ተጻዋርነት ብምምዕባል ካብ ወለዶ ናብ ወለዶ እናተሰጋገራ ክነብራ ክኢለን። እቲ መጋግባ እቶም ትሩ ማሪን በርድስ ጥሒልካ ናይ ምብላዕ ክእለት ኣለዎም። እቶም ሓደ ድማ እቶም ሾር በርድስ ድማ ኣብ ሾር ኮይኖም ከምዚ ኢንቨርቴብሬትስ፣ ሓሳኹ፣ ካልእ ዝርከቡ ናይ ባሕርታት ጻሕቲርካ ናይ ምብላዕ ክእለት ኣለዎም ማለት እዩ። ስለዚ መግቢ ቀንዲ መሰረት ስለ ዝኾነ፣ ገማግም ባሕሪ ኤርትራ ሰፊሕ ዝርግሐ ዘለዎ ምጉዳል ምልኣተ ባሕሪ፣ ዝተፈላለየ ዓይነታት ትሕዝቶ ባይታ ስለ ዝውንን፣ ዝተፈላለየ ህይወታውያን ባሕሪ ይሓቁፍ። ስለዚ ድማ ኣዕዋፍ ገማግም ባሕሪ ኣብዚ እናተመገባ ይነብራ። እቲ ምጉዳል ምልኣተ ባሕሪ ዝረኣየሉ ከባቢታት ጭቃ፣ ሾራ፣ ከምኡውን ኣኻውሕ ዘለዎ ገማግም ባሕሪ ምስ ዝኸውን፣ ብዙሓት ደቀቕትን ዓጽሚ ዘይብለን ህይወታውያን ባሕርን ስለ ዝሓቁፍ፣ ብብዝሒ ኣዕዋፍ ገማግም ባሕሪ ይርከብኦ። ብፍላይ ኣብ ሾራታት ዘለዎ ከባቢ ብዝውንኖ ህይወታዊ ብዙሕነት፣ ኣዕዋፍ ባሕሪ እኹል መግቢ፣ መዕቆብን መፋረይን ቦታ ስለ ዝረኽባ፣ ኣብ ምስሳን ኣዕዋፍ ባሕሪ ዓቢ ኣገዳስነት ኣለዎ። ኣዕዋፍ ገማግም ባሕሪ ዝበዝሓ ዓሌታት ኣዕዋፍ ባሕሪ ዝሓቁፍ ኮይኑ፣ ከም ፐሊካን፣ ፕሎቨር፣ ፓይፐር፣ ሄሮን፣ ኤግረት፣ ፍላሚንጎ፣ ካርሊው፣ ስፑንቢል ከም ኣብነት ክጥቀሳ ይኽእላ። እዘን ኣዕዋፍ ዝበዝሐ ግዜአን ኣብቲ ዓመቕቲ ማያት ዝርከቡ ዓሳታት ኣብ ሰማይ እናዘንበያ ይርእየኦም እሞ፣ ተነቒተን ብምእታው ዓሳን ካልኦት ህይወታውያን ባሕርን ብምውጻእ ይምገባ። እዘን ኣዕዋፍ ንደሴታትን ገማግም ባሕርን ከም መዕረፍን መፋረይን ይጥቀማሉ። ቀይሕ ባሕሪ ኤርትራ ምስ መሬት ዝዳወብ ነዊሕ ዝርግሐ ዘለዎ ገማግም ባሕርን ናብ መሬት ዝቐረባን ናብተን ካልኦት ደሴታት መሰጋገሪ ዝኾና ደሴታት ስለ ዝርከቦ፣ ኣዕዋፍ መሬት ናብቲ ገማግም ባሕርን ደሴታትን ብምምጻእ ዝምገባን ኣብ ደሴታት ዝነብራን ውሑዳት ኣይኮናን። ከም ርግቢት በረኻ፣ ባሪቶ፣ ዶቭ፣ ጉዝ፣ ባስታርድ፣ ዛግራ፣ ኣብዶም፣ ስቶርክ፣ ሰክረት ኣይቪስ፣ ፋልኮን፣ ኦስፕረይ፣ ቮልቸር፣ ኣሞራን ሽላን ካልኦት ደቀቕቲ ዓሌታት ጨራሩ መሬትን ይርከብኦ። መጽናዕትታት ከም ዝሕብሮ፣ 30 ዓሌታት ኣዕዋፍ ባሕሪ ኣብ ግዜ ሓጋይ ነቲ ሓያል ቀዝሒ ኤውሮጳን ኤስያን ክጻወርኦ ስለ ዘይክእላ፣ ናብ ቀይሕ ባሕሪ ይሳግማ። እዘን ሳገምቲ ዝኾና ኣዕዋፍ ባሕሪ ኣብ ደሴታትን ገማግም ባሕርን ኤርትራ እናተመገባ ብምጽናሕ፣ ምቹእ ኩነታት ኤውሮጳን ኤስያን ኣብ ዝጅምረሉ ግዜ፣ እንደገና ካብ ቀይሕ ባሕሪ ሳጊመን ይምለሳ። ግዳማዊ ቅርጺ ኣዕዋፍ ባሕሪ ዝያዳ ምስ ሜላታት ኣመጋግበአን ይተኣሳሰር። እዚ ማለት ኣብ ገማግም ባሕሪ ዝርከባ ኣዕዋፍ ነቶም ኣብ ጭቃን ዕቋራት ማይን ዝኣትዉ ህይወታውያን ባሕሪ ሰቕሲቐን ብምውጻእ ከመግበን ዘኽእል ነዊሕ መትኮብ ኣፍ ይውንና። ገለ ዓሌታት ኣዕዋፍ ከም ፍላሚንጎ ዝኣመሰላ እውን ነዊሕ መሓውርን ክሳድን ዝውንና ኮይነን፣ ነቶም ኣብ ጭቃ ዝኣትዉ ብእግረን ኣቢለን ነቲ ጭቃን ማይን ፋሕቲረን ብምዝራግ፣ ነቶም ኣብ ውሽጢ ዝኣትዉ ከም ዝወጹ ይገብራ እሞ፣ ርእሰን ብምድናን ኣፈን ኣእትየን ካብቲ ማይ ዝርከቡ ህይወታውያን ብምዝቋቕ መግበን ይምእርራ። እዘን ኣዕዋፍ ዝበዝሐ ግዜ ኣብ ጭቃ ከምኡ ድማ ሾራታት ዘለዎ ገማግም ባሕሪ ይርከባ። ከም ሄሮንን ኣግረትን ዝኣመሰላ ኣዕዋፍ ገማግም ባሕሪ ነዋሕቲ መሓውርን ነዊሕ ክሳድን ስለ ዝውንና ድማ፣ ንግዳያተን እናተኸታተላ ቅልጡፍ መጥቃዕቲ ብምውሳድ ብቐጥታ ሒዘን ይምገብኦም። ካልኦት ፕሎቨር፣ ፓይፐር፣ ካርሊው፣ ስፑንቢል ካልኦትን ድማ ባሕሪ ኣብ ዝገሸሉ መግበን እናዛወና ይምእርራ። ኣብ ዓሞቕቲ ማያት ዝነብራ ኣዕዋፍ ባሕሪ ከም ቡቢ፣ ተርን፣ ጋልስ፣ ኮርሞራንት፣ ዑፍ ትሮፒክን ካልኦትን ኣብ ሰማይ እናዛወና ነቶም ብዕስለ ዝጓዓዙ ደቀቕቲ ዓሳታት ከም በለም ዝኣመሰሉ ሃዲነን ብምሓዝ መግበን ይምእርራ። እዘን ኣዕዋፍ ኣብ ደሴታትን ገማግሙን ከም መፋረይን መዕረፍን እውን ይጥቀማሉ። ብዘይካ እዘን ማእሪረን ዝምገባ ኣዕዋፍ፣ ካልኦት ንጨቓዊቲ ኣዕዋፍ ባሕሪ፣ እንቋቑሖን ካልኦት ኣዕዋፍ ባሕርን እናተመገባ ዝነብራ ኣዕዋፍ ባሕሪ ይርከበአን። ከም ኦስፕሬይንን ፋልኮንን ዝኣመሰላ ኣዕዋፍ ባሕሪ እናዘንበዩ ኣዘንጊዖም ጨቓዊት ወይ እንቋቑሖ ኣዕዋፍ ባሕሪ ይምገቡ። ብፍላይ ፋልኮንስ ኣብተን ኣዕዋፍ ባሕሪ ዝወልዳለን ደሴታት ኣብ ኣኻውሕ ወይ ኣብ ኣግራብ ብምውላድ ንደቆም ንኣሽቱ ኣዕዋፍ ባሕሪ ሃዲኖም ብምምጻእ ይምግብዎም። ከም ጋልስን ሰክረት ኣይቪስ፣ ኳኽ ህንዲ፣ ኳኽ ሶማል፣ ሕብራዊ ኳኽ፣ ቮልቸር ዝኣመሰሉ ኣዕዋፍ ድማ ኣብ ገማግም ባሕሪ ዝጓሓፉ ጓሓፋት፣ ዝጓሓፉ ዓሳታትን እናማእረሩ፣ ዘይከምተን ጽዒረን ሃዲነን ዝምገባ ኣዕዋፍ ባሕሪ ተጸበይቲ ብምዃን መግቦም ይምእርሩ። ገለ ድማ ካልኦት ኣዕዋፍን እንስሳታትን ብምቕታል ይምገቡ። ብፍላይ ኳኽ ህንዲ ኣብ ኩለን ገማግም ባሕሪ ኤርትራ ዝርከባ ከተማታትን ደሴት ሼኽ ስዒድን ብብዝሒ ቁጽሪ ይርከቡ። ብ1960ታት ናብ ኤርትራ ዝኣተዉ ኳኽ ህንዲ ጨካናትን ስሱዕ ባህርያትን ስለ ዘለዎም፣ ነቶም ካልኦት ደቀባት ዓሌታት ኳኽን ካልኦት ኣዕዋፍን ናብተን ርሕቕ ዝበላ ሰባት ዝነብሩለን ደሴታት ደሴን ዳህላክን ደሴታት ሃዋኪል ከም ዝሳጉሙን ከም ዝጸንቱን ገይሮሞም። ኣዕዋፍ መሬት ብብዝሒ ኣብተን ሰባት ዝነብሩለን ደሴታት ገማግም ባሕርን ዝርከባ ኮይነን፣ ብፍላይ ማይ ኣብ ዝዘንበሉ ግዜ ኣብ ደሴታት ዝርከቡ ሓሳኹን ኣብ ገማግም ባሕሪ ዝርከቡ ህይወታውያን ባሕሪ ክምእርራ ካብ ዝመጻ ከም ኣዕዋፍ በረኻ፣ ዛግራ፣ ዶቭ፣ ባስታርድ፣ ጉዝ፣ ባሪቶ፣ ስቶርክ ካልኦትን ይርከብወን። ቀይሕ ባሕሪ ኤርትራ ኣዕዋፍ ባሕሪ ንኽፋረያሉን ክስስናሉን ምቹእ እዩ። ካብ 10 ዘይበዝሓ ደሴታት ጥራይ ሰባት ዝነብሩለን ኮይነን፣ ዝበዝሓ እተን ካልኦት ደሴታት ኣዕዋፍ ባሕሪ ንኽወልዳለን ምቹእ ባይታ ኣለወን። ብሚኒስትሪ ሃብቲ ባሕሪ ብዝተኻየደ መጽናዕቲ፣ 20 ዓሌታት ኣዕዋፍ ባሕሪ ኣብ 181 ደሴታትን ገማግም ባሕርን ኤርትራ ከም ዝወልዳ ተለልየን ኣለዋ። ምስ መሬት ዝዳወብ ገማግም ባሕሪ ግና ብዘይካ ኣብቲ ልሙዕ ሸራን ኣሻኻት ኣግራብን ክወልዳ እንተዘይኮይኑ፣ ዝበዝሓ ኣብቲ ገማግም ባሕሪ ኣይወልዳን። ምኽንያቱ ብዙሓት ካብ መሬት ዝመጹ ተጻባእቲ ስለ ዝርከቦ፣ ኣዕዋፍ ባሕሪ ንኽፋረያሉ ምቹእነት የብሉን። ኣብተን ደቂ ሰባት ዝነብሩለን ደሴታት ብሰንኪ ምትእትታው መጥበውቲ እንስሳታት ከም ጠሌ በጊዕ፣ ደማሙ፣ ኣእዱግ፣ ኣግማል ከምኡውን ኣናጹ ዝኣመሰላ ነቲ ጸጥታ ዝሰፈኖ ደሴታትን ገማግም ባሕርን ኣዕዋፍ ንኸይፋረያሉ ረበሻ ከምኡውን ነቲ ሳዕርን ቆጥቋጥን ስለ ዝምገብኦ ዝወልዳሉ ከባቢታት ይስእና። ከም ደማሙን ኣናጹን ዝኣመሰላ ድማ ነቲ ዝወልድኦ እንቋቑሖን ጨቓዊትን ስለ ዝበልዓለን ኣብ ካልኦት ደሴታት ንኽወልዳ ይግደዳ። ካልእ ሕጂ ንኣብነት ንሕና ከምዚኣ ክንመጽእ ከለና ካብቲ ሲ እተን ኣዕዋፍ ንዓና ምስ ረኣያና ክሃድማ ጸኒሐን ማለት እዩ። ረዲኻኒ? ሕጂ ከምኡ ስለ ደይፈትዋ ሓደ ኣይዞሌትድ ዝኾነ ቦታ እየን ደልያ እሰን ሰርቫይቭ ንኽገብራ ወይ ንኸዕርፋ ሩሲንግ ኤርያ። እዚ ንኣብነት ሩሲንግ ኤርያ ናተን ድሓር ኮይኑ ሕጂ ከዕርፋ ኢለን ድመጻ እዩ። ረዲኻኒ? ድሓር ከዕርፋ ኢለን መጺአን ከኣ ረበሻ ይደልያን እየን ማለት እዩ። ረበሻ ደይደልያ ድሓር ኮይነን ሕጂ ኣባንዳንስ ስፒሽስ ብዝሒ ናተን ኣብዚ ኣሎ ማለት እዩ። ክነወዳድር ከለና ምሰን ሰብ ደለወን ደሴታት፣ ኣብ ሰብ ደለዎ ደሴታት ግን ኣለዋ የለዋን ኣይኮነን፣ ግን እቲ ብዝሒ ናተን ምስ ናይዚ ኣይዳረግን እዩ ማለት እዩ። ኣብዚ ዘሎ ኣዕዋፍሲ ድበዝሒ ብዝሒ ኣለወን ማለት እዩ። ኣዕዋፍ ባሕሪ ዝፋረያሉ ግዜ ዝፈላለ ኮይኑ፣ ፐሊካን፣ ገለ ውሑዳት ተርንስ፣ ኦስፕረይ፣ ጎልያት ሄሮን ኣብ ግዜ ሓጋይ ካብ ወርሒ ጥቅምቲ ክሳዕ ጥሪ ከም ዝፋረዩ ይፍለጥ። ዝበዝሓ ተርንስ ዝርከበን ድማ ኣብ ግዜ ክረምቲ ምቾት ኣብ ዝኾነሉ ካብ ግንቦት ክሳዕ ነሓሰ ይወልዳ። ተርንስ ብጥርኑፍ ናይ ምንባር ማሕበራዊ ህይወት ስለ ዘለወን፣ ንደቀን ካብ ጸላእተን ንምክልኻል መታን ክጥዕመን ብሓባር ጠርኒፈን ናይ ሓባር ምክልኻል የካይዳ። ስፑንቢል ሳውዘርን ተርን ድማ ኣብ ማእከላይ ሙቐት ካብ ለካቲት ክሳዕ ሚያዝያ ይፋረያ። ዝጫጫሓሉ ወይ ትድወልዳሉ ግዜ ናይ ኣዕዋፍ ባሕሪ ካብ ግዜ ናብ ግዜ ይፈላለዩ። ካብ ግዜ ናብ ግዜ ክብለካ ከለኹ ሕጂ ገሊአን ኣብ ወርሒ 11 ስጋብ ወርሒ 1 ወርሒ 2 ድወልዳ ኣለዋ ኣዕዋፍ ባሕሪ ማለት እዩ። ከም በዓል ኦስፕረይ ኣለውና፣ ብራውን ቡቢስ፣ ገለ ገለ ተርንስ በዓል ካስፒያን ተርን ዝበሃላ እውን ኣብ ወርሒ 11 ስጋብ ወርሒ 2 ገለ ድወልዳ ኣለዋ ማለት እዩ። ከም ዘለናዮ ሲዝን ሕጂ ድማ ኣብዚ ናይ ወርሒ 6 ከዓ ድወልዳ ኣለዋ። በዓል ለሰር ብላክ ተርንስ ዝበሃላ ኣለዋና፣ ተርንስ ብሓፈሻ ማለት እዩ። ተን ተርንስ ዝበዝሓ ኣብዚ ግዜ እዚአን ድወልዳ። ንባዕለን ተን ክራብ ፕሎቨር ኣብዚ ወርሒ 6 እዚ ደሎ ማለት እዩ። እቲ ናተን ፋቮራብል ኮንዲሽን ወይ ከዓ እቲ ናተን ተመራፂ ወቕቲ ድወልዳሉ ሲ ካብ 11 ስጋብ ወርሒ 3 ክኸውን ከሎ ናይተን ሓደ ኣዕዋፍ፣ ናይተን ካልእ ድማ ካብ ወርሒ 6 ስጋብ ወርሒ 7 ዘሎ እዋናት ኣብዚ ግዜ እዚአን ድወልዳ ማለት እዩ። ቀይሕ ባሕሪ ኤርትራ ብዙሕ ዕሙራት ኣግራብ ዘይርከቦ እኳ እንተኾነ፣ ኣዝዩ ምቹእ ዝኾነ ጻዕዳ ሑጻ ከም ተርንስ ዝኣመሰላ ብዕስለ ዝወልዳሉ ደሴት ማዶት፣ ዳህሬት፣ ዱርጉሃም፣ ባሰ፣ ኣውካን፣ ሙጀዲሕ፣ ዳህሌድ፣ ደሴታት ደቡባዊ ቀይሕ ባሕሪ ገለ ካብተን ብዙሓት ከም ኣብነት ክጥቀሳ ይኽእላ። ኣብ ነፍሲ ወከፍ ደሴት ኣብ ድኸድካዮ ኣለዋ። እተን ኣዕዋፍ ባሕሪ የለዋን ማለት ኣይኮነን፣ ኣለዋ፣ ንረኽበን ኢና። ግን እቲ ብዝሕን ዝርግሐን ናተን ምስ ናይ ካልእ ክትወዳደር ከለኻ፣ ምስ ናይ ካልእ ደሴት፣ ንኣብነት ምስዛ ዘለና ደሴት ናይቲ ሓንቲ ደሴት ክነወዳድራ ከለና ዝርግሐን ብዝሕን ስለ ዝፈላለ እንተደይኮይኑ እምበር ኣብ ነፍሲ ወከፍ ድኸድካዮ ደሴታት ይርከባ እየን። እቲ ቦታስ ይበጽሖ እየን ማለት እዩ። እንተስ ከዕርፋ፣ እንተስ ክበልዓ፣ እንተስ ክወልዳስ ነቲ ደሴታስ ኩሉስ ይበጽሖ እየን። ከም ክራብ ፕሎቨር ዝኣመሰለ ኣዕዋፍ ገማግም ባሕሪ እውን ኣብቲ ልስሉስ ሓመድ ዘለዎ ከባቢታት ዓሞቕቲ ጎዳጉዲ ብምፍሓር ይወልዳ። ዝበዝሓ እኩባት ደሴታት ብዝሞቱ ዕምባባታት ባሕሪ ዝቖመ ባይታ ስለ ዝውንና፣ ኣብቲ ገማግም ባሕሪ ዝርከቡ ኣኻውሕን በዓትታትን ከም ቡቢ፣ ሄሮን፣ ፋልኮን ዝኣመሰላ ኣዕዋፍ ይወልዳሉ። ዝበዝሑ ኣግራብ ኣብ ገማግም ባሕርን ደሴታትን ዝርከቡ ከም ገረብ ሾራ ኮይኖም፣ ካልኦት ከም ቆልቋል፣ ዓዳይ፣ ሃሎፋይት፣ ዓላን ኣሻዃት ኣግራብን ዝርከቦ ብምዃኑ፣ ከም ቀንዲ መፋረዪ ኣዕዋፍ ባሕሪ ምዃኑ ይፍለጥ። ከም ፐሊካን፣ ኣይቪስ፣ ስቶርክ፣ ጋልስ፣ ሄሮን፣ ኦስፕረይ፣ ፋልኮንን ካልኦት ኣዕዋፍን ከም መፋረይን መዕረፍን ዝጥቀማሉ ኣገዳሲ ስፍራ እዩ። ከም ፐሊካንን ሰክረት ኣይቪስ ዝኣመሰላ ኣዕዋፍ እውን ኣብ ቀረባ ዝኾነት ደሴት ሸኽ ስዒድ ከም ዝወልዳ ተለልየን ኣለዋ። ኣዕዋፍ ባሕሪ ኣብ ከባብያዊ ማሕበረ ቁጠባዊ ዘለወን ጥቕሚ ብቐሊሉ ዝረአ ኣይኮነን። ኣዕዋፍ ባሕሪ ነቶም መዋዕልተን ዝኾኑ ገፈፍቲ ዓሳ እውን ኣበየናይ ቦታ ብብዝሒ ዓሳ ከም ዝህልዉ ይሕብርኦም። ምኽንያቱ እዘን ኣዕዋፍ ነቶም ብዕስለ ዝጓዓዙ ዓሳታት ብዕስለ ብምዃን ስለ ዝሃድንኦም። ኣዕዋፍ ባሕሪ ኪንዮቲ ዘለወን ኣከባብያዊ ህይወታዊ ብዝሕነት፣ በቲ ዝሰድኦ ቀልቀል ኣብ ምህብታም ፍርያምነት ደሴታትን ገማግም ባሕርን ዓቢ እጃም ከም ዝጻወታ ብዙሓት መጽናዕትታት ይገልጹ። ናቱ ጥቕምታት ሕጂ ንኣብነት ኣብዚ ከምዚ ክብለካ ዝጸናሕኩ ብዙሕ ዓሌታት ኣዕዋፍ ባሕሪ ኣለዋና ንሕና። ብዙሕ ዓሌታት ኣዕዋፍ ባሕሪ ድሕር ኣለዋና ኮይኖም ንዐን ክዕዘቡ ድመጹ ቱሪስት ካብ ደገ ክመጹ ይኽእሉ እዮም። ቀይሕ ባሕሪ ኤርትራ እምበኣር ነተን ኣብ ሓደጋ ምጽናት ዝርከባ ኮርሞራንትን ኣብ ቀይሕ ባሕርን ወሽመጥ ዓደን ዝርከባ ዋይት ኣይድ ጋል ስለ ዝሓቁፍ ዕቱብ ዝኾነ ዕቃበ የድልዮ። ኣዕዋፍ ባሕሪ ዝርግሐአን ንምስሳን ነቶም ብኣሉታ ዝጸልዉ ረቋሒታት ከነጉድል ግድነት እዩ። ኣዕዋፍ ባሕሪ ኣብ ዝወልዳሉ ግዜ ጸጥታ ኣከባቢ ክህሉ ግድነት እዩ። ምኽንያቱ ኣዕዋፍ ባሕሪ ምስ ተረበሻ እንቋቑሖአንን ጨቓዊተንን ገዲፈን ኣብ ዝነፍራሉ ግዜ ነቶም ጸላእተን ዝኾኑ ካልኦት ኣዕዋፍ ነዚ ከም ሽፋን ተጠቒመን እንቋቑሖአንን ጨቓዊተንን ስለ ዝበልዑለን። ስለዚ በጻሕቲ ኣጋይሽ ኮኑ ካልኦት ተጠቀምቲ ጸጋታት ባሕሪ ኣዕዋፍ ኣብ ዝወልዳሉ ከባቢታት ረበሻ ከወግዱን ተደጋጋሚ ካብ ምንቅስቓስ ክቑጠቡን ይግባእ። ዝኾነ እንቋቑሖ ኣዕዋፍ ባሕሪ ኮነ ጨቓዊት ከነልዕልን ንኣዕዋፍ ባሕሪ ክንሃርምን ኣይግባእን። ተጠቀምቲ ጸጋታት ባሕሪ ብፍላይ ገፈፍቲ ዓሳ ናብተን ኣዕዋፍ ዝፋረየለን ደሴታት ተጻባእቲ ዝኾኑ እንስሳታት ካብ ምጉዓዝ ክእገዱ። ብከላ ባሕሪ ብፍላይ ነዳዲ፣ ብፕላስቲክ ዝተሰርሑ ነገራትን ኣብ ኣዕዋፍ ባሕሪ ሓደገኛ ሳዕቤን ስለ ዘውርዱ ጽሬት ደሴታትናን ገማግም ባሕርናን ክንሕልዎ ይግባእ። እዚ ኣብ ሃገርና ዘሰክፍ ተርእዮ እኳ እንተዘይሃለወ፣ ኣብ ካልኦት ሃገራት ብዝረአ ሓደገኛ ሳዕቤናት ስለ ዝጽሎ ክንጥንቀቕ ይግባእ። ኣብ ብዝሕን ዝርግሐን ናይ ኣዕዋፍ ባሕሪ ደምጽኦ ኣሉታዊ ሳዕቤናት ኣለዉ። ንኣብነት ክንጠቅስ ተኾይንና ሕጂ ከምዚ ክብለካ ዝጸናሕኩ ኣብ ሰብ ኣብ ዘለዎ ደሴት ዝነብራ ኣዕዋፍ ባሕርን ኣብቲ ደይብሉን ሓደ እቲ ቁጽሪ በበይኑ ከም ምዃኑ ርኢና ኣለና። ኣብቲ ሰብ ደይብሉ ደሴታት ዝበዝሓ ኣዕዋፍ ባሕሪ ኣለዋ፣ ኣብ ሰብ ዘለዎ ከኣ ዝወሓደ ኣሎ። ሓደ እዚ እንታይ እቲ ናይ ሂዩማን ኢምፓክት እዩ ወይ ከኣ እቲ ናይ ወዲ ሰብ ደምጽኦ ጸገማት እዩ ማለት እዩ። ኣብቲ ድወልዳሉ ግዜ ብደቂ ሰባት ዝግበር ናይ ምእራይ እንቋቑሖ ኣሎ። እቲ እንቋቑሖ ሕጂ እዚ ብመሰረቱ ጠጠው ክብል ዘለዎ ወይ ክኽልከል ዘለዎ ነገር ማለት እዩ። ሓደ ስሕት ስሕት ኢሉ ድግበር እዩ። ከም ብዙሕ ኣሰካፊ ኣይኮነን፣ ግን ከም ተርእዮታት ክውገድ ኣለዎ ማለት እዩ። ደቂ ሰባት መጺኦም ነቲ ናተን እንቋቑሖታት ኣብቲ ድወልዳሉ ግዜ መጺኦም ናይ ምእራይ ክሳይሲ ኣሎ። እዚ ንባዕሉ ሓደ ካብቲ ናተን ስፒሽስ እንዳጉደሎ ክኸይድ ማለት እዩ። ንባዕሉ ኣብቲ ናተን ኔስቲንግ ሳይት ወይ ኣብቲ ናተን ድወልዳሉ ቦታ ከምዚ ጠለበጊዕ፣ ኣግማል ገለ ድሓር ኣለዋ ኮይነን ነቲ ናተን ድወልዳሉ ቦታ ንኽበልዓ ኢለን ዝገብርኦ ነቲ ሳዕሪ ናተን ገለ መለ ስለ ድወስድዎ ንዓን እውን እዚ ሓደ ሃሳይ ነገር እዩ ማለት እዩ። ስለዚ እዚታት ኣሎ ተርእዮታት፣ ግን ብዙሕ ኣሰካፊ ኣይኮነን። ብቲ ሚኒስትር ብዝገብሮ ዘሎ ጎስጓስን ኣካይዳንሲ እንዳተዓረየ ድመጽእ ዘሎ ማለት እዩ። ብዙሓት ኣዕዋፍ ባሕሪ ብሰንኪ ንጥፈታት ምግፋፍ ዓሳ ከም ሎንግ ላይን ዝኣመሰለ ኣብ ጽፍሪ ደቀቕቲ ዓሳታት ወይ ናይ ዓሳ ቅርጺ ዘለዎም ዝስርሑ ለዓፍ ብምግባር ናብ ባሕሪ ስለ ዝድርበዩ፣ ኣዕዋፍ ባሕሪ ኣብ ሰማይ እናዘንበያ ናብ ባሕሪ ተነቒተን በዚ መግፈፊ ዓሳ ተታሒዘን ግዳይ ሞት ዝኾና ውሑዳት ኣይኮናን። ነዚ ኣሉታዊ ሳዕቤናት ንምጉዳል፣ ገለ ሃገራት ነዚ ንጥፈታት ምግፋፍ ዓሳ ኣብ ግዜ ጸልማት ከም ዝዝርጋሕ ክገብራ እንከለዋ፣ ገለ ድማ ብኣዕዋፍ ባሕሪ ዘይረአ ቅርጺ ዓሳታት ብምስራሕ በዚ ንዝወርድ ሞት ኣዕዋፍ ይንክያ። እምበኣርከስ ንኣዕዋፍ ባሕሪ ዝያዳ ንምስሳን፣ እተን ብብዝሒ ኣዕዋፍ ዝወልዳለን ደሴታት ተለልየን ዕቱብ ዝኾነ ክንክን ክግበረለን ይግባእ። ዝርግሐን ቀጻልነትን ናይ ኣዕዋፍ ባሕሪ ንምርግጋጽ ሓደ እቲ ክግበር ዘለዎ በጻሕቲ ክመጹ ከሎ ናብተን ደሴታት ዝኾነ ተኣፋፊ ነገራት ንኸይገብሩ ከም ለበዋ ከሕልፋ እዚኣ እደሊ። ካልኣይ እተን ተበጺሐን ዘለዋ ስጋብ ሕጂ እተን ተፈቒደን ዘለዋ ደሴታት ሰብ ኣብ ዝበጽሓሉ እዋናሲ ከምዚ ዝኾነ ብከላታት ይኹን ከምዚ ክንብሎ ዝጸናሕና ናይ እንቋቑሖ ምእራይ ይኹን ካልእ ኣክቲቪቲታት ካልእ ዝኾነ ነገራትሲ ክውገድ ኣለዎ ማለት እዩ። ከም ብሓፈሻ ከኣ እንታይ እዩ ዝኾነ ደሰክፍ ተርእዮታት ክንርኢ ከለና ብዛዕባ ናይ ኣዕዋፍ ባሕሪ ከኣ ዳይረክትሊ ወይ ብቐጥታሲ ምስ ሚኒስትሪ ሃብቲ ባሕሪስ ኮንታክት ክንገብር ኣለና ወይ ክንራኸብ ኣለና ማለት እዩ። ዝኾነ ደሰክፍ ነገራት ክንርኢ ከለና ማለት እዩ። እዘን ንሓለዋ ደሴታት ዝተላእካ ዝመስላ ኣብ ሰማያትን ገማግም ባሕርን እናዛወና በቲ ጥዑም ድምጸን ነቲ ጽባቐ ዝያዳ ዘድምቓ ብምዃነን ኣብ መስሕብ በጻሕቲ ዓቢ ግደ ዝጻወታ ብምዃነን ንምዕቃበንን ምስሳነንን ኣበርቲዕና ንስራሕ። ክቡራት ተዓዘብትና፣ ንሎሚ ኣዳሊናልኩም ዝነበርና መደብ ዓጊብኩምን ተማሂርኩምን ክትኾኑ ተስፋ እንዳገበርኩ፣ ኣብ ዝቕጽል ብኻልእ ትሕዝቶ መደብ ክሳብ ንራኸብ ሰላም ቀንዩ።